أرسل زينا بعلدت مولد نبي محمد صعو كخبر كله نستسقم بمحجاز نكخون لعلواي بيت مخري قدات سلمنا إثيوبيا تحساسيبو كاب بادوناي مجمار تاريخاو صحتت بمقرام قصال نزلو هاجر منغستن مهناص زولدو تاريخنا صحافه مخانو تغليصو كابوساي ترامب ابلع ايران اب تاريخ ترايو زي فلطنا ايكونومي كوينات كمز اوجو غليصام علة حموس 14 حاسة كلتا شحن عصر شمونتنا متمرت مشت ساعة حدا عقلونا بخم زحرنا يوم قد زينا ايتبي تقنيا حيزنا لكم قربنا لنا كما يتعلو كما يتمسيو كبرات تملكتي مزيناتات جيتات شوالو مساهم كسان حيسنا يمكتال نكون لكم تمنيتنا يو فلما حصرت زيناتات اب منغو اثيوبيان روسيان زلو متحوار بمتنخار اب مرمر لمعات حيل سبن سغغر تكنولوجين بحبار كم سرحم امباسادر روسيا باثيوبيا إيفغيني تيركين غليصام أمباسادر روسيا بإثيوبيا إيفغيني توركين إنستيتيوت أرتيفيشال إنتليجنس إثيوبيا تعذبهم أبوان عدتون أب منغو إثيوبيا روسيا نوح وان زغطرت أنكارا كلتيا وركب كمزلو حبيرهم زيركب كلتين هاجرات مس هاجرات أبال بريكس أرتيفيشال إنتليجنس نحبرا وعبيتن تربحنة النموعل زي قبرو صعري زي تعام كمزخونة تزاريبهم وانا دايركتور انستيتيوت ارتفيشال انتليجنس اثيوبيا ورق وغاچنام تي انستيتيوت ابغعزو ديجيتال ترانسفورميشن زسالطم زلو سنت سرحتي بزملكت نتوم امباسادر ገለጻ ገይሮም ስለዝኾነ ድማቲ ኢንስቲትዩት ዘሳልጦም ስራሕቲ ምርምርን ልምዓትን ኣብ ኢትዮጵያ ቀዳምነት ኣብ ዝወሃቦም ማሕበራውን ኢኮኖሚያውን ዓውድታት ልዑል ጸብለልታ ንክምዝገብ ከም ዝኻሉ ኣረዲኦም ጉባኤ ሃገራዊ ምክክር ንባህሊ ምክክር በምዕባይ ዝሓሸት ኢትዮጵያ ንምህናጽ ሓዱሽ ምዕራፍ ከም ዝኸፈተ ተመኻኸርቲ ገሊጾም ጉባኤ ሃገራዊ ምክክር ኢትዮጵያ ካብ 8 ሐምለ 2018 ዓ.ም ጀሚሩ ኣብ ዓለም ለኻዊ ማእኸል ኮንቬንሽን አዲስ ክካየድ ጸኒሑ ናብ መዛዘም ምዕራፍ እናተቃረበ ይርከብ ተመኻኸርቲና አገልግሎት ዜና ኢትዮጵያ ከም ዝገለጽዎ እቲ ምክክር ዘላቕ ሰላም ሓድነትን ብልጽግናን ሃገር ንምርግጋጽ ወሳኒ መሰረት ዘንብር እዩ እቲ ምክክር ኣብ መንጎ ኣፈላላያት ሓበራዊ ምርዳእ ንምፍጣርን ናይ ጽባሕ ኢትዮጵያ ንምህናጽን ሓዱሽ ምዕራፍ ምኽፋቱን ሓቢሮም ተመኻኻሪ ካፕቴን ሰሎሞን ግዛው ከም ዝገለጽዎም እቲ ምክክር ዘላቕ ሰላምን ዕቤትን ሃገር ኣብ ጽኑዕ መሰረት ንምንባር ዘኽእል ምዃኑ ኣልዒሎም እዚ እውን ዝቕጽል ወለዶ ዝሕሸትን ዝማዕበለትን ኢትዮጵያ ንምርካብ ዓብዪ ዕድል ምዃኑ ኣፍሊጦም بعد لدات مولد نبي محمد سعون كنخبر كلنا بمسارة تمرتي نبيو نستقم بمحجاز كوني قباكبل لعلواي بيت مخري قداس لمنا إثيوبيا تحساسيبهم تي بيت مخري مبل حدش حن حمشم إيتين حدن عمت لدات عبي نبي محمد سعو مولد عمل كتو لومي مجلس إهبوم نبي محمد سعو بهوة كلو نقول سب رهرو كم زنبرو بمجلس كل سب كم رهرو كون كم زقبابتي مجلس إيت حبيرهم تمرتي نبيو بمذكار نزتصقمون ابصقم زلون بمحجاز نتا علت كحلفوا كم زقباون تغليصم تي بعل نبي فتحي بزبل تيما اب زمص سلوس اب مسجد انوار بدمقت كم زخبر كوميتي مولد غليصم تي كوميتي نبعل لدت نبي محمد سعود ديبو نملا حزب مسلم كوعنا بزي كبري بعل ابصحكم زبل ملختي ام حلالفو أمكتتال ماد زينا يتبي تجنياهم تركبوا كبرات تختاتلتي مرزكم سلت كتاتلونا مسكنكم حزون مسانات نحب زرزرنا بالحرنا يوم زيناتات كنسجرينا
ካብ ባዶ ናይ ምጅማር ታሪኻዊ ስሕተት ብምእራም ቀጻልነት ዘለዎ ሃገረ መንግስቲ ንምህናጽ እዚ ናይ ሕዚ ወለዶ ኣብ ሃገራዊ ዘተ ታሪኽ እናጽሓፈ ምዃኑ ተገሊጹ ካብቲ ዘተ ዝፍልፍሉ ምክረ ሓሳባት ንህንጸት ሃገረ መንግስትን ሓበራዊ ምርድዳእ መሰረት ዘንብር ወሳኒ ምዕራፍ ታሪኽ ዝኸፍትዮም ተባሂሉሎ ባየ ሙላት ንዘዋደዱ ጸብጻብ ዳሃብያሲን ቀዋሚ መልክዕ ሃገር ሓልዩ ኣብ ክንዲ ምቕጻል ዘዝመጸ ነቲ ዝነበረ ኣፍሪሱ ታሪኽ ከም በሓድሽ ከባዶ ገጽ ንምጽሓፍ ዝተኸደ ኽያዶ ኣቕማ ሃገርን ወለዶን ከድኸም ጸኒሑ እዩ ሮም ኣብ ሓንቲ መዓልቲ ኣይተሃነጸትን ከምቲ ዝበሃል ሃገር ምህናጽ ናይ ሓደ እዋን ገዛኣዮ ጥራሕ ዘይኮነስ ናይ ብዙሓት ወለዶ ናይ ዘበናት ውፅኢት ስራሕ እዩ እዚ ወለዶ እውን ዕድል ታሪኽ ዘተ ብኣሰሩ ንምንባር ዝረኸበሉ ጅማሮ ምጽሓፍ ታሪኽ በሀገራው ዘተ ተመዓራሪሎ አንድ ዘመን ላይ የተፈጠሩ ሲተቶች የሚቀጥለው እያሻሻለ ዘመን በደረሰበት ላይ ኣብ ሓደ ዘበን ዝተፈጠሩ ጌጋታት ኣብ ዝቕጽል ዘበን እናተመሓየሸ ዘበን ኣብ ዝበጽሕሉ ብርኪ ናሃነጸ ዝሓሸ ነገር ንምስራሕ ናጽዓረ ዝኸይድ ብምዃኑ ኣብ ሓደ ግዜ ዝውገኑ ኸይድታት ኣይኮኑን ኣብ ታሪኽ ሃገርና ብዝተፈላለየ እዋን ዝተመለሱ ታሪኻት ኣለዉ ሎሚ ኣብ ዘበና ድማ ንምልሶም ታሪኻት ክህልው እዮም ጽባሕ ደቅናውን ሓቢሮም ጸገማቶም እናፈትሑ እዮም ዝኸዱ ተሃገራው ዘተ ንሓድነት ህዝብታት ማሕለኻ ዝኾኑ እናመሓወ ጥንኩር መሰረት ኣብ ምህናስ ጠመተ እዩ እዚ ኽያዶ ኣብ ጉዳይ ሃገር ምርድዳእ ብምፍጣር ስልጥንቲ ኢትዮጵያ ንምፍጣር ይሕግዝ ሁሉም ሰው ከዛ ከሰፈሩ ከሃይማኖቱ ከምናምን ወጥቶ ኩሉ ሰብ ካብ ከባቢያዊ አተሐሳስባ ካብ ሃይማኖቱ ውጽኢሉ ንኢትዮጵያ ክብ አቢሉ ዝርኤሉ ኩነታት ስለ ዝተፈጠረ ናይ ሓባር ታሪኽ ተጠቂምና ኢትዮጵያ ኣብ ዝግባእ ቦታ ልዕልናኣ ንምምላስ ልዑል እጃም ዘበርክት ዘተዩ ሎሚ ኣብ መድረኽ ሃገራዊ ዘተ ዝፍጠሩ ቀንዲ መፍትሒ ጸገማት ዝኾኑ ምኽሪ ሓሳባት ወለዶ ህንጸት ሃገር ዘቐጽለሉ መሰረት ንኸንብር ዘንቅሑ እዮም ይሄ አንድ ሂደት ነው እዚ ሓደ ኸይዲ እዩ ቅድም ኢሉ ዝነበረ ወለዶ በዚ መንገድ እዚ ተቐራሪቡ ኣይተዛተየን እዚ ዕድል ንዓና ተዋሂቡና ተላዚምና ንፈትሖም ጸገማት ክንፈትሖም ኢና መጻ ወለዶ እውን ኣብ ዝተረፉ ስራሕቲ እናመለአ ክኸይድ እዩ ዝብል እምነት ኣለኒ ሃገር የሚገነባው በሐሳብ ነው ሃገር በሐሳብ ያትህነጽ በሐሳብ ንምርዳእ ድማ ዘተ አድላይ እዩ ዘተ ድማ ባህልና እዩ በመዃኑውን ናብ ባዕልና ንመለስ ሉዓላውነት ሃገር ኢትዮጵያ ብትምኒት ዝህነጽ ዘይኮነስ ናይ ኩሉ ዜጋ ናይ ሓባር ውጽኢት ስራሕ እዩ ምዕርግቲ ኢትዮጵያ ጋህድ ንምግባር ሎሚ ሕድሕድና ደሚቕ ታሪኽ ንምጽሓፍ ብንሰርሖ ስራሕ ዝምዘን እዩ በግለሰብ ደረጃ በቡድን ደረጃ በምናረገው ነገር ነው ሃገር የጋራ ብብርኪ ውልቀ ሰብ ብጉጅለ ኣብ ንገብሮ ዘተ እዩ ሃገር ናይ ሓባር ትኸውን ብምዃኑ እቲ ሓደ እንተሃንጽ እቲ ኻልእ ዘፍርስ ተኾይኑ ውጽኢቱ ባዶ እዩ እዚ ድማ ንሓንቲ ሃገር ንኸይትምዕብል ብምግባር ጸገማት ንጽባሕ ክመሓላለፉ ይገብር ዜጋታት ጠመቶ ክገብሩሉ ዝግባእ ሰናይ ስራሕ ንሃገር ልዑል እጃም ስለ ዘለዎ ብዓቕሞም ኣብ ዝተዋፈረሉ ሞያ ብብቕዓት ክሰርሑ ይግባእ በዚ መርሆዚ ካብቲ ሃገራዊ ዘተ ዝወፀ ምኽሪ ሓሳባት ንምትግባርን ሓድነት ሃገር ኣብ ዘጉልሁ ስራሕቲ ብንቕሓት ምስታፍ ካብ ሕድሕድ ዜጋ ትጽቢት ዝግበር ሓላፍነት እዩ ካብ ዕዙዝ ገድሊ ናጽነት ዓድዋ ጀሚሩ ክሳብ ዘበናዊ ተጋድሎ ዲፕሎማሲን ምሕላው ዶባትን ዝተመዝገቡ ዓውታት ሓድነት ኢትዮጵያ እናረጋገጹ መጽኦም እዮም ሕዚ ድማ እዚ ዓወት ሉዓላውነት ኣብ ዓውዲ ቁጠባ ሓርነትን ጸብለልታ ቴክኖሎጂን እናተደገመ ይርከብ ቤተልሔም ገረመውን ዘዋድርቶ ጸብጻብ በሪሁ ብርሃነ ኢትዮጵያ ኣብ ዝሓለፉ 8 ዓመታት ለውጢ ብመዳይ ዲፕሎማስን ጽዕንቶ ፈጣርነትን ካብቲ መለለያ ኮይኑ ዝጸንሐ ሰዓባይነት ናብ ተማዕራራይነት ዝጀመረቶ ጉዕዞ ብኣተሓሳስባ መደመር ተቓንዩ ዝሓለፈ ነስሓ ንምክሕሓስ እናሰርሐት ትርከብ ኣብዞም ውሕዳት ዓመታት ለውጢ ዝተኻየዱ ዋኒናት ምርግጋጽ ኩለ መዳያዊ ልኡላውነት ናይቲ ትስዕቦ ዘላ ጉዕዞ ዲፕሎማሲ ምስክራት እዮም ሎሚ ኣብ መሬት ኢትዮጵያ ተመጽዋዕትነት ተኣልዩ ሕልፊ ሕርሻዊ ምህርቲ ኣፍሪካ ልኡላውነት ምግቢ ንምርግጋጽ ዝኽእሉ ዕማማት ተወጊኖም እዮም ትማሊ ኣብ መዝገበ ቃላት መርኣያ ድኽነት ኮይና ዝሰፈረት ሃገር ሎሚ መርኣያ ዓለም ዝመስከረሉ ዕቤትን ለውጥን ኮይና ትርከብ ነባሩ የእርዳታ ኦርደር ተቀይሯል እቲ ነባር መልክዕ ረድኤት ተለዊጡ እዩ ሕድሕዳዊ ርክባት በብርካ ዓለም ኣዝዮም ተለዊጦም እዮም እዚ ንኢትዮጵያ ሰናይ ዕድል እዩ ዓርስና ክንርኢ ኢሉ ድማ ክብርና ዘውሕሰልና
ላዕላውነት ምግቢ ክንረጋግጽን ብኹል መዳይ አርስና ክንርኢ ሓጊዙና እዩ መንግስቲ ለውጢ ናብ ሓላፍነት ካብ ዝመጽእ ናብዚ ኣብ ዘለዉ ዓመታት ታሪኽ ተጸባይነት ኢትዮጵያ ዝልውጡ ዓበይቲ ሪፎርምን ስግግራትን ዘፈራት ተፈጺሞም እዮም ምዝዛም ዓብዪ ግድብ ህዳሰን ካልኦት ዓበይቲ ፕሮጀክትታትን ጋህዲ ምዃኖም ምስ ብስራት ጉባ ጠሚሩ ንዝተዓዘበ ዓቕሚ ምፍጻም ኢትዮጵያ ካብ ምቅላሕ ዝሓለፈ ጦብላሕታ ዝፈጥር እዩ I just had to raise the flag of Ethiopia so high because I'm so proud as an African. I don't know if you all know that the story of this dam should inspire each and every African country that it's time, man. This should be our inspiration, man. Ethiopia بعود دبلوماسي عقما مزميزات تتكمن فقاد زخونه يكون أكل زي تسبن كوينا نايبع على عدل ببعلات السنن جوبوليتيكاوي زعنتو فتارنتا كتمسكرن تلماسنتاون كبكبلن زبقعتلو سوغمون الرغاغيصا قلب የሚሰፈርለትና ቀለብ የሚሰፈር ሀገር ኩሉ አላዊ አይደል ቀለብ ዝወሃውን ቀለብ ዝሰፈርን ሀገር ማዕረ ለዓላዊ አይኮናን ለዓላውነት ማለት ውሕስና ምግቢ ጥራሕ ከይኮነስ ለዓላውነት ምግቢ መረጋጋጽ ናይ ፖሊሲ ናጽነት መረጋጋጽ ናጽነት ትካላት መረጋጋጽ አቅሚ ምክልኻል ሀገር መረጋጋጽ ብሔራዊ ረብሓ ናይ ምኽባር አቅሚ መረጋጋጽ ዘሐቆፈ እዩ ብወታደራውን ድሕንነታውን አቅሚውን ተኾነ ሰራዊት ምክልኻል ፌድርኢ ወናኒ ዘበናዊ ቴክኖሎጂን ብቁዕ ኃይል ሰብን ኮይኑ እዩ ብወታደራዊ ድልውነትን ዘበናውነትን ዶብ ካብ ምሕላው ሓሊፉ ውሽጣዊ ሰላም ሀገር ኣብ ምውሓስን ዝኾነ ዓይነት ምትኑ ኸይወፃኢ ብብቕዓት ናይ ምምካትን ዓቕሙ ኣረጋጊጽ እዩ ኢትዮጵያ ነዚ ኩለ መዳያዊ ጸብለልታ ከተረጋግጽ ከላ ዘጋጥምዋ ፈተናታት ብብልሓት ብምስጋር እውን እዩ ልምዓታ ዘይብህጉ ናይ ውሽጥን ደገን ሓይልታት ጥፍኣት ብብዙሕ ውዲት ጉዕዘኣ ከዕንቅፉ ጽዒሮም ኣይሰመረሎምን ኢትዮጵያ ታላቅ ናት ትልቅ ነበረች ትልቅ ትሆናለች ስንል ኢትዮጵያ አባያ زياداون كتعبيا كنبل بزحات زي واحد اللو اتي زنبر خبري كابت زنبره بليصخ ملسي زبل تسفا ناصرته مزيو موودا دومن تنكارومن اگداس زخونو تكالات مكل خالن دحننتن ازيوم عبيميوم اب جيوبوليتيكاوي نحنح كبرازو حست عباي هاجر مخانن هاجراو ربحا احلفا كم زي تهبن ون امسكيرايا زي بكل عودي زرأ زلو عاوت لؤلاونت ኢትዮጵያውያን በሓድነት ጠጠው እንተዳኢሎም ዝመጹ ማዕበላት ፈተና ተሳጊሮም እታ ናይ ጽባሕ ምዕብልቲ ሃገር ጋህዲ ክገብሩ ከም ዝኽእሉ መረጋገጺ እዩ ومكتال ماد زينا ايتيبي تغنياكم تركبوا زينا عداقا ኢትዮጵያ ፍርያት ባናና ብጽሬት ብምፍራይ ካብ ውሽጢ ዓዲ ሓሊፉ ኣብ ዓለም ለኻው ዕዳጋ ተወዳዳሪ ንምዃን ዘኽእላ ስትራቴጂያዊ ስራሕቲ እናሳለጠት ምዃና ሚኒስቴር ሕርሻ ፍሊጡ ብጸጋ ባናና ናብ ዝለዓለ ዓወት ብዝብል መሪ ሓሳብ ዝተዳለወ ሃገር ለኻው ጉባኤ ባናና ኣብ ኣዲስ ኣበባ ተሳሊጡ ኣብቲ መድረኽ ዝተረኸባ ሚኒስትር ዴኤታ ሕርሻ ዶክተር ሶፊያ ካሳ ከም ዝገለጾም ሃገርና ባናና ብስፍሓት ናይ ምምራት ልዑል ዓቕሚ እኳ ተሃለዋ ንዓለም ለኻው ዕዳጋ ዘድሊ ጽሬትን ደረጃን ኣማሊ ኢኻ ምቕራብ ግን ዛጊድ ዋና ፈተና ኮይኑ ጸኒሑ እዩ ስለዝኾነ ድማ ብዝሕዚ እዋን ብጽሬት ተመርኮሰ ፍርያት ብምምራት ንዕዳጋ ዓለም ምቕራብ ዘኽእል ሓዱሽ ኣሰራርሓ ምዝርጋሕ ኣድላይ ኮይኑ ኣሎ ኢለን ኢትዮጵያ ኣብ ፍርያት ዕምባባ ኣሕምልትን ፍረምረን ድልድል ዓለም ለኻዊ ምትእስሳር ዕዳጋ ምፍጣር ከም ዝኽኣለት ዘዘኻኽራተን ሚኒስትር ዴኤታ ከምዚኦም ዝበሉ ተመክሮታት ብምውሳድ ልምዓት ባናና ናብ ዝለዓለ ብርኪ ምስግጋር ከም ዘድሊ ገሊፀን ብተወሳኺ ኣፍራይ ማሕበረሰብ እኹል ኣቕርቦትን ፋይናንስን ተረኺቡ ትራንስፎርሜሽን ሕርሻ ምርጋጽ ከም ዘይከኣል ብምሕባር انت زي رخيبو ترانسفورميشن حرشا مرقص كم زي كعل بمحبار تكالات فاينانس نحفشاو زرفي حرشان افريتي بانانا ندلاي دقف كقبرات حساسيبا فتصام سرح محبر افريتن سددتن هورتي كالتشر ايتيوبيا تيودرو سودي بوغنوم ايتيوبيا بمنصرا بلمعات بانانا زلو عميق عقمي كرأي تلو كساب حزي خرب حاكم زي رخبت حبيرهم مهرتين صريتن بانانا نممحيا استراتيجياوي تخرت كوهابو كم زقباز حبرو توم فتصام سرح زي مقبار تتخيلون إثيوبيا بعالم لخاو بركي توداداريتن أفرايتن سداديتن بانانا مقبار كمز كال أجنزيبهم
زينا وصاي ترامب قبل على إيران أب تاريخ ترأيو زي فلتنا إيكونومي كوينات كم زأوجو قليصام بريزيدنت أمريكا دونالد ترامب قبل على إيران أخسراي زبل ومن ناي إيكونومي دي إلهم سمي ومن حدش معقبات علاو غيرهم توم بريزيدنت أب تروز سوشيال ميديا قصهم أب زم حلالفو ملغتي تي سقمتي أب تاريخ ترأيو زي فلتنا إيكونومي كوينات المعقب من مخانو قليصهم أب قولني إيران دو تبل ويوند زخونا عينة زمدنا نقدي التكاين هاقر انتهاليا كبيدنا إيكونومي حدقا كمزقت ما اونا تنكيقهم دبلوماسياوي زيتاكلتين هاقرات أب ززحللو زرل اوان زوص ازي حدش ملختي حنا يا ترامب بقطتا وتهدراو سقمتي كاب موساد نلعلي ايكونومياوي صقطات اب مبرتاع زتكور مخانو مغلاصو الجزيره صبصيبو بريزيدنت أمريكا دونالد ترامب اسمرحي سمين كوريا كيم جونغ اون اب مودا تازعمت زين من رخاب كم زحسبوا فليطام دونالد ترامب مسمرحي سمين كوريا كيم جونغ اون زلوم صبوق محزنت نيدم ترامب مس كيم نمرخاب دليت مرأيهم اب مدري كوريا حدوش بوليتيكا سلالفا كهلو يخلي زبل قمت العللهم ترامب هاجروم مس دبوب كوريا تقبرو حبراو وتهدراو لممد نخنكين بينتاغون ممرحي محلافهم تذكريو سيول وسان ترامب دنگتنيا ايوب بمبال مجلسي موسى سيعبو تي وتهدراو لممد نحمش معلتا طراي كم زخون غيرا طالع قبل صبصاب ارتي نيوسن US Today أملاخيتو كبرات ملكتي زينا ومسنادوتاتنا قدمي مزامنا قندغنتاتنا كنزخخركم بعلدت مولد نبي محمد سعاون خبر كلو نزتصقم بمحجاز نكون لعلواي بيت مخري قداس سلمنا إثيوبيا تحساسيبو كاب بادوناي مجمار تاريخاوي سحتت بمقرام قصال نزلو هاجر منغسن مهناص زولدو تاريخنا صحف مخانو تغليصو ترامب قبل على إيران اب تاريخ ترأيو زي فلتنا ايكونومي كوينات كم زاوجو غليصا نلوم حمص 14 حاسة كلتشحن 10 عام تمرت مشي ساعات حدا نباخم زحرني ما زينا يتبيت بنيا زي كتكتاتلو صنحكم مسنيرو سلام كتالكم لمسجن جيتاچو علومو بسم الله اسمو استوديو حبيركم نيرا ببزلخمو مسترف من بلاتنا سناي كزلكم تميتنا